ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኣሜሪካ ኣብ ልዕሊ ኤርትራ እትርከበን 10 ሃገራት ወሲዳቶ ዘላ ውሳነ፣ ሰራዊት ፈደራል ናብ ኣላማጣን ኮረምን ይግስግስ ምህላው ምግላጹ፣ ሓይልታት ትግራይ ኣብ ደቡብ ትግራይ ጸረ መጥቃዕቲ ምግባሮም ምሕባሮም፣ ኣብ መቐለ ዝተፈጸመ ደብዳብ፣ ኣብ ክልል ኣምሓራ ሰዓታት እቶ እቶ ምምሕያሽ ተገይሩ ምህላው፣ ኣብ ኣሜሪካ ኣብ ልዕሊ ኣባል ቤት ምኽሪ ዝተፈጸመ ገበንን ካልእን ዝድህስስ ክኸውን እዩ። ናይ ወትሪ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ሕቡራት መንግስታት ኣሜሪካ ኣብ ልዕሊ ኤርትራ እትርከበን 10 ሃገራት ምስ ክወሃብ ዝኽእል ዘይሰብኣዊ ወይ ድማ ምስ ሸቐጥ ምትሕሓዝ ዘይብሉ ሓገዛት ብዝተሓዝ ሓድሽ ስጉምቲ ወሲዳ። ሕቡራት መንግስታት ኣሜሪካ ኣብ ልዕሊ ኤርትራ ኣብ ዝሓለፈ ቀረባ እዋን ምስ ክልተ ሰበ ስልጣናትን ኣርባዕተ ናይ መንግስቲ ትካላትን ብዝተሓዝ እገዳ ኣንቢራ ዝነበረት ኮይና፣ ሕጂ ድማ ንኤርትራ ኣብ ዝርዝርተን ዝኾነ ዘይሰብኣዊ ወይ ድማ ምስ ሸቐጥ ምትእስሳር ዘይብሉ ሓገዝ ከይወሃባ ውሳነ ወሲዳትለን ዘላ ሃገራት የእትያታ ኣላ። እዚ ሕጂ ሕቡራት መንግስታት ኣሜሪካ ወሲዳቶ ዘላ ውሳነ ካብ ዕለት 1 ወርሒ ጥቅምቲ ናይዚ ዓመት ዝጅምር ኮይኑ፣ ክሳብ ዓመተ 2022 ወርሒ መስከረም ዕለት 30 ዝጸንዕ ውሳነ እዩ። ብመሰረት ወፂኡ ዘሎ ሓበሬታ፣ ሕቡራት መንግስታት ኣሜሪካ ነዚ ውሳነ ወሲዳትሉ ዘላ ምኽንያት፣ እዘን ኤርትራ እትርከበን 10 ሃገራት ዘይሕጋዊ ምስግጋር ደቂ ሰባት ኣብ ምግታእ ከምቲ ዝድለ ይሰርሓ የለዋን ብዝብል ምኽንያት እዩ። ኣብዚ ዝርዝር ኣብ ጎኒ ኤርትራ፣ ሰሜን ኮርያ፣ ኩባ፣ ኣፍጋኒስታን፣ ሚያንማር፣ ኢራን፣ ኒካራጓ፣ ሶርያ፣ ሩስያን ቻይናን ኣትየን ዘለዋ ኮይነን፣ ኣሜሪካ ኸኣ በዚ ሕጂ ወሲዳቶ ዘላ ውሳነ መሰረት፣ እዘን ሃገራት ዘይሰብኣዊ ሓገዛት ከምኡ እውን ምስ ንግዳዊ ሓገዛት ርክብ ዘይብሉ ዝኾነ ሓገዝ ከይረኽባ፣ ከምኡ ድማ ፕሬዚደንት ጆ ባይደን ሰበ ስልጣን ሃገሩ እዘን ሃገራት ካብ ናይ ምዕባለ ባንኪ ተባሂሎም ዝፍለጡ ኣለቃሕቲ ባንክታት ልቓሕ ከይወሃበን ከድምፁ ኣዚዙ ኣሎ። ቤት ጽሕፈት ፕሬዚደንት ኣሜሪካ ዋይት ሃውስ ኣውፂእዎ ኣብ ዘሎ ሓበሬታ ኸኣ፣ እዚ ውሳነ ክሳብ ዕለት 30 ወርሒ መስከረም 2022 ዝጸንሕ እኳ እንተኾነ፣ እዘን ሃገራት ዘይሕጋዊ ምስግጋር ወዲ ሰብ ጠጠው ኣብ ምባል ከምቲ ዝድለ እንድሕር ዘይሰሪሐን፣ እቲ ውሳነ ኣብ ቦትኡ ክጸንሕ ምዃኑ ኣፍሊጡ ኣሎ። ሰራዊት ኢትዮጵያን መሻርኽቱን ብዙሓት ከባቢታት ኣብ ትሕቲ ቁጽሮም የእትዮም ናብ ኣላማጣን ኮረምን ይጉስጉሱ ከም ዘለዉ መንግስቲ ኢትዮጵያ ኣፍሊጡ። ኣገልግሎት ኮሚኒኬሽን መንግስቲ ኢትዮጵያ ትማሊ ረቡዕ ኣማስዩ ኣብ ዝሃቦ ሓበሬታ፣ ሰራዊት ምክልኻል ኢትዮጵያን ሓይልታት ጸጥታ ኣምሓራን ብግንባር ቆቦ ብዋጃን ጥሙጋን ኣቢሎም ናብ ኣላማጣ፣ በቲ ካልእ ሸነኽ ድማ ብትኩለሽ ኣቢሎም ናብ መረዋን ኮረምን ይምርሹ ከም ዘለዉ ሓቢሩ። ብተወሳኺ ንነዊሕ እዋን ኣብ ትሕቲ ሓይልታት ትግራይ ዝቐነየት ዞባ ዋግ ሕምራን ሰቆጣን ኣብ ትሕቲ ቁጽር ሰራዊት መንግስቲ ኢትዮጵያ ኣትየን ከም ዘለዋ ተፈሊጡ። መንግስቲ ኢትዮጵያ ንሓይልታት ትግራይ ክዋጋእ ኣብ ትግራይ ኩሉ ዓይነት ወተሃደራዊ ወፍርታት ከካይድ ድልየት ከም ዘይብሉ ምክትል ሚኒስተር ጉዳያት ወጻኢ ኢትዮጵያ ኣምባሳደር ሬድዋን ሁሴን ኣብ ዝሃቦ መብርሂ ገሊጹ ነይሩ እዩ። ብወገን መራሕቲ ትግራይ ካብቲ ካብ ወርሒ ሰነ ጀሚሩ ሒዞሞ ዝጸንሑ ኩሉ ከባቢታት ክልላት ዓፋርን ኣምሓራን ከም ዝሰሓቡ ንዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረሽ ኣብ ዝጸሓፍዎ ደብዳቤ ብምፍላጥ፣ እቲ ምንስሓቦም ንሰላም ዕድል ንምሃብ ምዃኑ እዮም ገሊጾም ጸኒሖም። እዚ ይኹን እምበር፣ ሕጂ ይወጽእ ዘሎ ዜናታት ከም ዝሕብሮ፣ ሰራዊት ፈደራል ብወገን ደቡብ ትግራይ ኣብ መጥቃዕቲ ተጸሚዱ ናብ ኣላማጣን ኮረምን ይግስግስ ከም ዘሎ ዝግለጽ ኮይኑ፣ ሎሚ ብወገን ማእከላይ ኮማንድ ሓይልታት ትግራይ ኣብ ዝወጸ መግለጺ ድማ፣ ንሓንቲ እንዳ 87 እትበሃል ብደቡብ ትግራይ ዝመጸት ኣሃዱ ብጸረ መጥቃዕቲ መራሒኣ ዝርከቦም ብዙሓት ካብ ሰራዊታ ካብ ስራሕ ወጻኢ ከም ዝገበሮ ገሊጾም ኣለዉ። ካልእ ኣብ መቐለ ኣብ ልዕሊ ናይ ኤሌክትሪክ መመንጨዊ መደበር ደብዳብ ተፈጺሙ ከም ዘሎ ተገሊጹ። ብወገን ትግራይ ወጺኡ ዘሎ ዜና ከም ዝሕብሮ፣ በቲ ዝተፈጸመ ደብዳብ እቲ ናይ ኤሌክትሪክ መመንጨዊ ዝኾነ ማእከል ሙሉእ ብሙሉእ ዓንዩ፣ ከምኡ ድማ ኣብ ልዕሊ ሰላማውያን ሰባት ጉድኣት ወሪዱ ከም ዘሎ ተሓቢሩ። ኣብ ክልል ኣምሓራ ተነቢሩ ዝጸንሐ ናይ ሰዓታት እቶ እቶ ኣዋጅ ተኣልዩ ምምሕያሽ ተገይሩሉ ከም ዘሎ ወሃቢ ቃል ክልል ኣምሓራ ዝኾነ ግዛቸው ሙሉነህ ሓቢሩ። እዚ በዓል ስልጣን ኣብ ክልል ኣምሓራ ይግበር ብሰንኪ ዝነበረ ኲናት ኣብ ዝተፈላለየ ከባቢታት እቲ ክልል ተነቢሩ ዝጸንሐ ካብ ሰዓት 8 ምሸት ክሳብ ሰዓት 6 ንግሆ ዝነበረ ናይ እቶ እቶ ሰዓታት ተላዒሉ ከም ዘሎ ክሕብር እንከሎ፣ እዚ ውሳነ ተወሲዱ ዘሎ ምኽንያት ድማ ናይቲ ክልል ናይ ጸጥታ ኮማንድ ፖስት ንዘሎ ኩነታት ገምጋም ድሕሪ ምግባር እቲ ዝነበረ ናይ ኲናት ሃዋህው ዘየለ ብምዃኑ እቲ ዝነበረ ውሳነ ክለዓል ተገይሩ ከም ዘሎ እዩ ኣፍሊጡ። በዚ መሰረት ከኣ ኣብ ክልል ኣምሓራ ዝነበረ ካብ ሰዓት 8 ምሸት ክሳብ ሰዓት 6 ንግሆ ዝጸንሕ ሰዓታት እቶ እቶ ተላዒሉ ካብ ሰዓት 4 ምሸት ክሳብ ሰዓት 11 ምሸት ጥራይ ሰዓታት እቶ እቶ ክህሉ ከም ዝተወሰነ ተገሊጹ። እዚ ውሳነ ከኣ ኣብቲ ክልል ኲናት ብዘይምህላው ጸጥታዊ ኩነታት እንዳተመሓየሸ ኣብ ዝመጻሉ ዘሎ ግዜ ቆጠባዊ ንጥፈታት ንምስላጥ ተባሂሉ ተወሲዱ ከም ዘሎ ብሓለፍቲ እቲ ክልል ዝወጸ ሓበሬታ ኣፍሊጡ። ከም ዝፍለጥ ሓይልታት ትግራይ ናብ ክልል ኣምሓራ ድሕሪ ምእታዎም ሓለፍቲ ናይቲ ክልል ነቲ ሕጂ ተመሓይሹ ዘሎ ሰዓታት እቶ እቶ ኣዊጆም ዝነበሩ ኮይኖም፣ ብሃገር ደረጃ እውን መንግስቲ ፈደራል ኣብ ዝተፈላለየ ቦታታት ሰዓታት እቶ እቶ ኣዊጁ እዩ ጸኒሑ። ኣባል ቤት ምኽሪ ኣሜሪካ ዝኾነት ሜሪ ገይ ስካሎን ኣብ ፊላደልፊያ ብቐትሪ ሽጉጥ ብዘዋጣወጡ ሰባት መኪናኣን ካልኦት ንብረታን ከም ዝተዘምተ ተገሊጹ። እታ ኣባል ቤት ምኽሪ ካብ መኪናኣ ብተወሳኺ መንግስቲ ዝሃባ ቴሌፎን፣ ታሴራን ካልእ ንብረትን ተወሲድዋ ኣሎ። እታ ናይ ዴሞክራቲክ ሰልፊ ተወካሊት ካልእ ዝኾነ ጉድኣት ከም ዘይበጽሓ ተገሊጹ። FBI ነቶም ሰረቕቲ ኣብ ትሕቲ ቀይዲ ንምእታው ክትትል ይገብር ኣለኹ ክብል እንከሎ፣ ልክዕ ከምተን ካልኦት ከተማታት ኣሜሪካ ድማ ኣብ ዝሓለፈ ሓደ ዓመት ጀሚሩ ኣብ ፊላደልፊያ ዝፍጸሙ ዘለዉ ገበናት ይውስኽ ከም ዘሎ ተፈሊጡ። ከንቲባ ፊላደልፊያ ጂም ኬኒ ኣብ ልዕሊ እታ ኣባል ቤት ምኽሪ ዝተፈጸመ ናይ ዝምታ ተግባር ዘሕፍር እዩ ኢላቶ። ኣባል ቤት ምኽሪ ሜሪ ገይ ኣብ ደቡባዊ ፊላደልፊያ FDR ተባሂሉ ኣብ ዝጽዋዕ ህዝባዊ መዘናግዒ በጺሓ ትምለስ ኣብ ዝነበረትሉ ግዜ እዩ ክልተ ደቂ ተባዕትዮ ብሽጉጥ ኣፈራሪሖም ሰሪቖማ ዝኸዱ። ሜሪ ገይ ድሕሪ እቲ ዘጋጠማ ዝምታ ንኣኼባ ናብቲ ቦታ ከም ዝኸደት ቤት ጽሕፈታ ኣፍሊጡ። ካብ ፊላደልፊያ ስለ ዝኾነት ዋላ ሓንቲ ኣይትኸውንን እያ ክብል ሓደ ኣባል ኮንግረስ ዴሞክራቲክ ሰልፊ ኣብ ትዊተር ገጹ ዝጸሓፈ ኮይኑ፣ ናይ ሰናይ ምንዮቱ መልእኽቱ ከኣ የሕሊፉ ኣሎ። ኣብ ፊላደልፊያ ኣብ 2021 ኣብ መኪናን ተዛመድቲ ጉዳያትን ዘጋጥም ዝምታ ብ80 ሚእታዊት ወሰኽ ከም ዘርኣየ CBS ዝተባህለ ማዕከን ዜና ኣቃሊሑ እዩ። ኣብታ ናይ ሕውነትን ፍቕርን ተባሂላ እትጽዋዕ ፊላደልፊያ ናይ ኲናት መሳርሒ ተጠቂምካ ብምፍርራሕ ዝፍጸሙ ተግባራት ገበን ምስ ናይ ዝሓለፈ ዓመት ክነጻጸር እንከሎ፣ ኣብዚ ዓመት ብ27 ሚእታዊት ወሲኹ ከም ዘሎ እዩ ዝግለጽ። ኣብ ሃገረ ማዳጋስካር ትማሊ ኣብ ዝነበረ ዜናታት ንሓንቲ ሓደጋ ዘጋጠማ ጃልባ ንምድላይ ሚኒስትር ፖሊስ እታ ሃገር ዝርከቦም ኣባላት ናብ ቦታ ሓደጋ ክበጽሑሉ ኣብ ዝተንቀሳቐስሉ ንሶም እውን ሓደጋ ኣጋጢምዎም እቲ ሚኒስተር ን12 ሰዓታት ሓምቢሱ ብህይወት ክድሕን ከም ዝኸኣለ ተገሊጹ ዝነበረ ኮይኑ፣ ሕጂ ይወጽእ ዘሎ ዜናታት ከም ዝሕብሮ ከኣ ኣብታ ዝተባህለት መርከብ ህይወቶም ዝሰኣኑ ዜጋታት ቁጽሮም ናብ 85 ደይቡ ከም ዘሎ ተሓቢሩ። እታ 138 ሰባት ጽዒና ዝነበረት ጃልባ ድሕሪ ምጥሓላ ሓይሊ ባሕሪ እታ ሃገር ን50 ሰባት ከም ዘድሓኑ ክግለጽ እንከሎ፣ ክሳብ ሕጂ ከኣ 85 ሬሳታት ተረኺቡ ኣሎ። ኣብቲ ቀረባ ዘሎ መቓብር ቦታ ስለ ዝተሳእነ ግን ናብ ካልእ ክውሰድ ከም ዝተገብረ እውን ተገሊጹ። ነዛ ሓደጋ ዘጋጠማ መርከብ ንምብጻሕ ተንቀሳቒሱ ዝነበረ ሚኒስተር እውን ሓደጋ ኣጋጢምዎ እታ ዝነበራ ሄሊኮፕተር ድሕሪ ምሕምሻሻ ን12 ሰዓታት ሓምቢሱ ህይወቱ ከድሕን ምኽኣሉ ኣብታ ሃገር ዳግማይ ኣሰንባዲ ዜና ኮይኑ ከም ዝጸንሐ እዩ ዝግለጽ። ፕሬዚደንት ማዳጋስካር ኣንድሪ ራጆሊና በቲ ሓደጋ ህይወቶም ንዝሰኣኑ ግዳያት ዝተሰምዖ ሓዘን ምስ ገለጸ፣ እቶም ኣብ ምድሓን ሰባት ተዋፊሮም ንህይወቶም ኣብ ሓደጋ ኣውዲቖም ዝነበሩ ሓምቢሶም ዝተረፉን እቲ ሚኒስተር ዝርከቦም ሰራሕተኛታት ድሕነት ንኢዱ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።